ሬድዮ ኤረና ናጻ ድምፂ ኤርትራውያን ዕለታዊ ዜና ግፋ ኤርትራውያን ኣብ ኢትዮጵያ ብፍላይ ድማ ኣብ አዲስ አበባ ብዝለዓለ ናህሩ ይቕፅል ከም ዘሎ ዳይሬክተርን መስራትን ትካል ተራድኦ ሱርባና ጆርጅ ገብረስላሴ ምስ ራድዮ ኤረና ኣብ ዝገበሮ ቃለ መሕትት ገሊጹ። ጆርጅ ኣብ መግለፂኡ ኣብዚ እዋን እዚ ኣብ ልዕሊ ኤርትራውያን ዝካየድ ዘሎ ግፋ ጉዳይ ሰብኣውነት ዳ እምበር ካልእ ፖለቲካዊ መልክዕ ከነትሕዞ ኣይግባእን ክብል ኣስሚሩሉ። እቶም ዝእሰሩ ዘለዉ ዜጋታት ድማ ናይ ስደተኛ ወረቐት ዘይምህላው ተዘይኮይኑ ካልእ ገበን ከም ዘይብሎም ኣረጋጊጹ። ካብ መንገዲ ቤት መግብን መንበሪ ኣባይቶምን ብኣልማማ ተገፊፎም ዝእሰሩ ዘለዉ ኤርትራውያን እቶም ወረቐት ዘለዎምን እንተኾነ ገንዘብ ከፊሎም ክወፁ ይግደዱ ኣለዉ ክብል ኣተሓሳሲቡ። ንሱ ብተወሳኺ ብሰንኪ ኣብ 2020 ኣብ ትግራይ ዘጋጠመ ኩነታት ኣራ ማለት ትካል ረድኤትን ስደተኛታትን ኢትዮጵያ ምዝገባ ንመስርሕ ሕቶ ዕቑባ ደው ብምባሉ ኣብዚ ትፅቢትን ካልእን ዝርከቡ ልዕሊ 200,000 ዝኾኑ ኤርትራውያን ኣብ ኢትዮጵያ ከም ዘለዉ ገሊጹ። ኣብ ሱዳን ብዘሎ ህልው ኩነታት እውን ልዕሊ 100,000 ዝግመት ቁፅሪ ዝነበሮም ኤርትራውያን ኣብ ሱዳን ከም ዝነበሩን ዝበዝሑ ካብኣቶም ናብ ኢትዮጵያ ከም ዝኣተዉ ይፍለጥ ክብል እውን ኣዘኻኺሩ። ካብ ኣብ ሱዳን ዝተኸስተ ግጭት ሃዲሞም ናብ መተማን 8,000 ሰባት ጥራይ ዝአንገድ ካብኡ 70 ኪሎ ሜትር ርሒቑ ዝርከብ ሓድሽ ግዝያዊ ማዓስከር ስደተኛታት ኩመር ዝኣተዉ ኤርትራውያን ኣብኡ ግዳይ ሞት፣ ዓመፅ፣ ሞትን መቕሰልትን ምስ ኮኑ እግሮም ናብ ዝመርሖም ከም ዝሃደሙ ዝበዝሑ ካብኣቶም ድማ ናብ አዲስ አበባ ከም ዝኣተዉ ይፍለጥ። ካብዚ ኩሉ ኣብ ኢትዮጵያ ዘጋጥሞም ዘሎ ብድሆታት ንምህዳም ናብ ኬንያ ብኡቢሎምን ናብ ኡጋንዳን ታንዛንያን ንምስጋር ዝፍትኑ ዘለዉ ኤርትራውያን እውን ብዙሕ ሽግራት ይገጥሞም ከም ዘሎ ኣፍሊጡ። ናብ ጀኔቫን ውድብ ሕቡራት ሃገራትን ጥርዓን ኣቕሪብና ኣለና ዝበለ ጆርጅ ገብረስላሴ ኣብ መወዳእታ ነዚ ኣብ ልዕሊ ኤርትራውያን ዝካየድ ዘሎ ግፍዕታት ንምቅዋም ኩሉ ጉዱስ ዜጋ ኣብቲ ናቱ ማሕበራዊ ገጽ ማለት ፌስቡክ ተዳልዩ ዘሎ ናይ ጥርዓን ደብዳቤ ክፍርም ተላብዩ። መንግስቲ ኢትዮጵያ ብሕጋዊ መንገዲ ብነፈርቲ ናብቲ ሃገር ንዝኣተዉ ኤርትራውያን እውን ኣብቲ ግፋይ ፅምብር ምህላው ኣቐድማ ኣቢሉ ብሬድዮ ኤረና ተገሊጹ ከም ዝነበረ ይዝከር። መንግስቲ ኢትዮጵያ ኣብ ልዕሊ ኤርትራውያን ብዛዕባ ዝፍጽሞ ዘሎ ኣልማማ ግፋን ማእሰርትን ወግዓዊ መግለጺ ኣይሃበሉን። ሓይልታት ፀጥታን ኣባላት ፖሊስን ከተማ አዲስ አበባ ነቲ ኩነታት ብምዝማዝ ካብ ኤርትራውያን 10,000 ብር ብመልክዕ ጉቦን ብላዕን ይወስዱ ምህላዎም እውን ብተደጋጋሚ ክግለጽ ጸኒሑ እዩ። ሓላፈ ምውሃድ ሲቪላዊ ዲሞክራሲያዊ ሓይልታትን ቀዳማይ ሚኒስተር ሱዳን ነበርን ዓብደላ ሓምዶቕ ኩናት ሓድሕድ ሱዳን ዘካይዱ ዘለዉ ጀነራላት ነቲ ዝቕፅል ዘሎ ግጭት ደው ንምባል ክዘራረቡ ፀዊዑ። ሓምዶቕ ኣብ ማሕበራዊ መራኸቢታት ኣብ ዝለጠፎ መልእኽቲ ብስም ተቃዱም ናብ ጀነራል ዓብደልፈታሕ አልቡርሃንን ኣዛዚ ዕጡቕ ሓይልታት ጀነራል መሐመድ ሓምዳን ደጓሎን ነቲ ምህላወ ሱዳን ኣብ ሓደጋ ዘእተወ ማእልያ ዘይብሉ ህይወት ዝወሰደ ብሚልዮናት ዝቑፀር ህዝቢ ዘመዛበለን ትሕተ ቅርፂ ዘዕነወን ኩናት ንምውጋድ ዝሕግዙ መንገድታት ንምደሳስ ክልተ ወግዓዊ ደብዳቤታት ብምልኣኽ ህፁፅ ኣኼባ ሓቲተ ኣለኹ ክብል ገሊጹ። እቲ ህፁፅ ኣኼባ ዝጠልብ ፃውዒት ምስ ውጥን መደብ ተቃዱም ዝሰማዕ ኮይኑ ብፖለቲካዊ ዝርርብ ኣቢልካ ፍታሕ ብምንዳይ ተፃብኦታት ደው ንምባል ዝሕግዙ መንገድታት ንምምርማር ዝዓለመ እዩ። ምስ ፈሕፋሕቲ ግጭት ናብ ዞባ አልጃዚራ ሱዳን ንኩነታት ሱዳናውያን ኣጋዲድዎ ብምህላው እቲ መጥቃዕቲ ካብ ሓያሎ ኣባላት ሓይልታት ናጽነትን ለውጥን ሱዳን ተቃውሞ ኣጋጢምዎ ኣሎ። ቀዳማይ ሚኒስተር ሱዳን ነበር ዓብደላ ሓምዶቕ ምስ ወተሃደራዊ ጉጅለ ብምዃን ንሱዳን ካብ ውድቀት ንምድሓን ዝካየድ ዝነበረ ፃዕርታት ክዕወት ብዘይምኽኣሉ ስልጣኑ ክሓድግ ከም ዝወሰነ ይፍለጥ። ዓብደላ ሓምዶቕ ስልጣኑ ክሓድግ ካብ ዝደፋፈኦ ነጥብታት ሓደ እውን መዓልታውን ንዓበየ ዝመጽእ ዝነበረ ተቃውሞ ህዝብን ዝስዕብ ዝነበረ ሞትን መቑሰልትን ምዃኑ ዝተፈላለዩ ወገናት ይረድኡ። ኣብ ዝሓለፈ ሰሙን ኣብ ጀኔቫ ዝተኻየደ ዓለማዊ መድረኽ ስደተኛታት ላዕለዋይ ኮሚሽነር ስደተኛታት ሕቡራት ሃገራት UNHCR ናይ 2023 ዓለማዊ ኣሃዛት ስደት ኣቕሪቡ። እተን 46 ትሑት ምዕባለ ዘለዎን ሃገራት ትሕቲ 1.3 ሚእታዊት ጥራይ ካብ ጃምላዊ ዘቤታዊ እቶት ወይ GDP ዝውክላ ኮይነን ልዕሊ 20 ሚእታዊት ካብ ሓፈሻዊ ስደተኛታት ዝነብሩለን ምዃነን ፀብጻብ 2023 ላዕለዋይ ኮሚሽን ስደተኛታት ሕቡራት ሃገራት ኣመልኪቱ። ኣብ መወዳእታ ወርሒ ሰነ ብደረጃ ዓለም ቁጥሪ ተመዛበልቲ 110 ሚልዮን ከም ዝበፅሐን እዚ ድማ ካብቲ መወዳእታ 2022 ዝነበረ ብ1.6 ሚልዮን ከም ዝዛይድ እቲ ፀብጻብ የመልክት። ኣብ መፋረቕ 2023 ቁፅሪ ስደተኛታት 36.4 ሚልዮን በፂሑ።
ካብዚኦም ቶም 87 ሚእታዊት ካብ 10 ሃገራት ጥራይ ዝመፁ ኮይኖም ሶርያ 6.5 ሚልዮን፣ ካብ ኣፍጋኒስታን 6.1 ሚልዮን፣ ዩክሬን 5.9 ሚልዮን፣ ቬንዙዌላ 5.6 ሚልዮን፣ ደቡብ ሱዳን 2.2 ሚልዮን፣ ሚያንማር 1.3 ሚልዮን፣ ሱዳን 1 ሚልዮን፣ ዲሞክራሲያዊት ሪፐብሊክ ኮንጎ 948,400፣ ሶማልያ 814,600 ከምኡውን ሪፐብሊክ ማእከላይ ኣፍሪቃ 750,900 ይርከብዎም። ካብ 2016 ጀሚሩ ቁጥሪ ስደተኛታት ብዕፅፊ ወሳኽ ከም ዘርኣየ ድማ ተገሊጹ። ኣብ ውሽጢ 2 ዓመት ጥራይ 1 ካብ 400 ሰባት ስደተኛ ዝነበረ ኣብዚ እዋን እዚ ግን ናብ 1 ካብ 200 ከም ዝደየበ ሓላፊ ላዕለዋይ ኮሚሽን ስደተኛታት ሕቡራት ሃገራት ፊሊፖ ግራንዲ ገሊጹ። ካብ ግጭትን ዕግርግርን ዝሃድሙ ሰባት 69 ሚእታዊት ኣብ ጉራብቲ ሃገራቶም እዮም ዝስደዱ ዝበለ ግራንዲ እዚ ብመንፅር ቁጠባዊ መለክዕታትን ብስ ህዝብን ክረአ ከሎ ማእከላይ ክሳብ ትሕትኡታት ዘለዎን ሃገራት እየን ንመብዛሕትኦም ማለት 75 ሚእታዊት ተመዛበልቲ ዘእንግዳ ክብል ኣተሓሳሲቡ። ኣብ 2023 ክሳብ ሰነ ኣብ ዝነበረ ግዜ ልዕሊ 404,000 ስደተኛታት ናብ ሃገሮም ተመሊሶም። ምስቲ 2022 ዝነበረ ተመሳሳሊ እዋን ክነፃፀር ከሎ ልዕሊ ኣፅፊዩ። زخبركم سمعتنا زينا أبستفدتم الله راديو إيرنا ناتا دنسير تراويان